ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 7 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኤርትራ ኣብ ካናዳ ኣብ ዝተቓንዐ መበል 42 ጉባኤ ኣህጉራዊ ውድብ ሲቪል ኣቪዬሽን ተሳቲፋ። ዓለማዊ መዓልቲ ቱሪዝም ብደረጃ ዞባ ጋሽ ባርካ ኣብ ተሰነይ ተዘኪራ። ንድባርዋ ምስ ተማጅላ፣ ቃቕብዳን ጣላን ዘራኽብ ናይ ሓመድ ጽርግያ ተመሪቑ ኣገልግሎት ክህብ ጀሚሩ። እስራኤልን ሓማስን ብጉዳይ እቲ ፕሬዚደንት ዶናልድ ትራምፕ ዘቕረቦ እማመ ዘይቀጥታዊ ዝርርብ ከካይዱ ጀሚሮም። ፕሬዚደንት ብራዚል ኣሜሪካ ኣብ ልዕሊ እታው ፍርያት ሃገሩ ወሲናቶ ዘላ ተወሳኺ ቀረጽን እገዳን ከተልዕሎ ሓቲቱ። ህንዲ ተወሳኺ S-400 ዝተሰምየ ዝተራቐቐ ጸረ ሚሳይላት ሩስያ ክትሽምት መደብ ከም ዘለዋ ኣፍሊጣ። ዝርዝር ዜና። ኤርትራ ኣብ መበል 42 ጉባኤ ኣህጉራዊ ውድብ ሲቪል ኣቪዬሽን ተሳቲፋ። ብዛዕባ እዚ ኣብ 3 ዓመት ዝቃናዕ ጉባኤ ዝበጽሐና ዜናዊ ጸብጻብ ኣሎ። ገረመስቀል ገረዝጊሄር ከቕርቦ እዩ። ኤርትራ ካብ 23 መስከረም ክሳብ 3 ጥቅምቲ ኣብ ሞንትርያል ካናዳ ኣብ ዝተቓንዐ መበል 42 ጉባኤ ኣህጉራዊ ውድብ ሲቪል ኣቪዬሽን ተሳቲፋ። ኣብዚ ኣብ ሰሰለስተ ዓመት ዝቃናዕ ጉባኤ ኣብ ሚኒስትሪ መጓዓዝያን መራኸቢታትን ዋና ዳይሬክተር በዓል መዚ ሲቪል ኣቪዬሽን ኣቶ ጳውሎስ ካሕሳይ ዝመርሖ ልኡኽ ኤርትራ ኣብ ምውሓስ ጸጥታን ድሕነትን ኣቪዬሽን ዘተኮረ መደረ ኣስሚዑ። ኣቶ ጳውሎስ ምውሓስን ጸጥታን ድሕነትን ኣቪዬሽን ዘይነጻጸሉ ምዃኑ ብምግንዛብ፣ ኤርትራ ብዕቱብ ከም ትሰርሓሉ ብምግላጽ፣ ብጉልባብ ሕጊ፣ ሕጋጋትን ውዕላትን ኣህጉራዊ ውድብ ሲቪል ኣቪዬሽን ልኡላውነትን ግዝኣታዊ ሓድነትን ኣባል ሃገራት ይገሃስ ስለ ዘሎ፣ እቲ ውድብ ንክብሩን ተኣማንነቱን ካብ ዝፈታተኑ ጉዳያት ክሕየብ ጸዊዑ። ክሊማዊ ለውጢ ንምግታእ ብሓፈሻ 2 ሚእታዊት ዘሎ ካብ ነፈርቲ ዝትፋእ ጋዛት ድማ ክሳብ 2050 ናብ ዜሮ ንምውራድ ድማ ብፍላይ ዝብል እማመ ግብራዊ ክኸውን ዘሎ ተኽእሎ ጸቢብ ኣብ ርእሲ ምዃኑ፣ ብኢንዱስትሪ ንዝማዕበላ ሃገራት ዝያዳ ዘርብሕ፣ ብኣንጻሩ ኣብ ምምዕባል ዝርከባ ሃገራት ዝግበአን ምቅሊት ዕዳጋ መጓዓዝያ ኣየር ዝነፍግ ስለ ዝኾነ፣ ኣብ ምግታእ ንዓለም ዘናውጽ ዘሎ 98 ሚእታዊት ብከላ ከተኩር ተማሕጺኑ። ንምምዕባል ሰብኣዊ ጸጋ ብዝምልከት ኣቶ ጳውሎስ፣ ኤርትራ ኣብ ትምህርትን ስልጠናን ኣቪዬሽን ውጽኢታዊ መደባት ስልጠና ተካይድ ከም ዘላ እውን ገሊጹ። ጎኒ ጎኒ እዚ ጉባኤ፣ ልኡኽ ኤርትራ ቴክኒካውን ሞያውን ፍልጠት ንምስግጋርን ናይ ሓባር ረብሓን ሽርክነትን ንምብራኽን ዝዓለመ ርክባት ምስ ወከልትን ሰብ መዝን ሩስያ፣ ቻይና፣ ሱዳን፣ ደቡብ ኣፍሪቃ፣ ስጳኛን ሲንጋፖርን ኣካይዱ። ዓለማዊ መዓልቲ ቱሪዝም፣ ቱሪዝም ንዘላቒ ለውጢ ብዝብል ቴማ ብ4 ጥቅምቲ ብደረጃ ዞባ ጋሽ ባርካ ኣብ ተሰነይ ተዘኪራ። ሓላፊ ክፍሊ ቱሪዝም ኮሎኔል ሓምድ ዩሱፍ ኣብ ዘስምዖ ቃል፣ ንኣገዳስነት ጽላት ቱሪዝም ኣብ ሃገራዊ ቁጠባ ብምጥቃስ፣ ኩሉ መዳያዊ ረብሓታት ናይዚ ጽላት ብዘላቕነት ንምምዝማዝ ዕቱብ ምሕደራን ግቡእ ኣተኣላልያን ከም ዘድሊ ሓቢሩ። ኣቦ ወንበር ጨንፈር ማሕበር ወሃብቲ ኣገልግሎት ኣቶ ፍረዝጊ ተስፋገርግሽ ብወገኑ፣ ምስ ናይ ስራሕ መሻርኽቲ ብሓፈሻ ምስ ክፍሊ ቱሪዝም፣ ክፍሊ ኣታዊ ውሽጢ ሃገር፣ ትካላት ጥዕና፣ ፖሊስ፣ ከምኡውን ኣሃዱታት ሕግን ስርዓትን ከተማታት ብምትሕብባር ንዕቤት እቲ ጽላት ዘተባብዕ ስራሕ ከም ዝተዓመ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ እቲ ዞባ ዝውንኖ ተፈጥሮኣዊ፣ ባህላዊ፣ ታሪኻውን ካልእን ጸጋታት ቱሪዝም ብምጥቃስ፣ ወሃብቲ ኣገልግሎት ትካላት ነዚ ብግቡእ ተገንዚቦም ኣብ ምርግጋጽ ጽፉፍን ስሉጥን ኣገልግሎት ኣተኲሮም ክሰርሑ ኣዘኻኺሩ። ሃብቲ ባሕሪ ኣብ ጠንቅን ሳዕቤንን ዘይሕጋዊ ምግፋፍን ምሻጥን ዓሳ ዘተኮረ ርክብ ብ3 ጥቅምቲ ኣብ ባጽዕ ምስ ናይ ስራሕ መሻርኽቲ ኣካይዱ። ኣብቲ ወከልቲ ሃገራዊ ኮርፖሬሽን ዓሳ፣ ሚኒስትሪ ቱሪዝም፣ ወሃብቲ ኣገልግሎት ትካላት ከምኡውን ኣከፋፈልቲ ዓሳን ካልኦት ትካላትን ዝተሳተፍዎ ኣኼባ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ምህርቲ ዓሳ ብውሑስ መገዲ ናብ ተገልጋላይ ንኽበጽሕ ብሚኒስትሪ ሃብቲ ባሕሪ ዝተማእከለ ውሁድ ስራሕ ንምትእትታው ዝውሰድ ተበግሶ ኣገዳሲ ከም ዝኾነ ገሊጹ። ብክፍሊ ኣገልግሎት ሕጋጋትን ቁጽጽርን ሃብቲ ባሕሪ ዝቐረበ ጽሑፍ፣ ፍቓድ ምግፋፍ ዓሳ ብዘይብለን ጀላቡ ኣብ ዘይወቕቱን ቦትኡን ዝግፈፍ ዓሳ፣ ከምኡውን ንሃገራዊ ቅጥዕታት ውጥን ዕቃበን ምሕደራን ዝጥሕስን ንጥፈታት ምግፋፍ ዓሳ ኣብ ማሕበረ ቁጠባውን ጥዕናውን መዳያት ሕብረተሰብ ጎዳኢ ስለ ዝኾነ፣ ንምግትኡ ኩሎም ኣብቲ ጽላት ዝነጥፉ ኣካላት ሓቢሮም ክሰርሑ ጸዊዑ። ዝኾነ ውልቀ ሰብ ኮነ ትካል ንኣዋጃትን ሕጋጋትን ፍርያት ዓሳ ተኸቲሉ ክገፍፍ፣ ከራግፍ ወይ ክሸይጥ ከም ዝግባእ ዘዘኻኸረ እቲ ጽሑፍ፣ ካብዚ ወጻኢ ዝካየድ ንጥፈታት ምግፋፍ፣ ምስራሕን ምሻጥን ምህርቲ ዓሳ ብገበን ከም ዘሕትት ኣብሪሁ። ኣብ መወዳእታ ተሳተፍቲ ጠንቅታት ዘይውሑስን ዘይሕጋውን ምግፋፍ ዓሳ ብግቡእ ተጸኒዑ ስጉምቲ ክውሰድ፣ ምስ መሻርኽቲ ስሩዕን ቀጻልን ርክባት ክካየድ፣ መዐቀቢ ስጋ ዓሳ ብርትዓዊ ዋጋ ንኣከፋፈልቲ ዝቕረበሉ መገዲ ክናደ ዝብልን ካልእን ርእይቶታትን ለበዋታትን ኣቕሪቦም። ንድባርዋ ምስ ተማጅላ፣ ቃቕብዳን ጣላን ዘራኽብ ናይ ሓመድ ጽርግያ ተመሪቑ ኣገልግሎት ክህብ ጀሚሩ። ወኪል ኤሪና ፊሊሞን መሓሪ ንዝለኣኾ ጸብጻብ ኣብርሃም ዓንደማርያም ከቕርቦ እዩ። ብፕሮጀክት ዓዲ ሃሎ ዝተሰርሐ ንከተማ ድባርዋ ምስ ዓድታት ታማጅላ፣ ቃቕብዳን ጣላን ዘራኽብ ብምሩጽ ሓመድ ዝተሰርሐ 18 ኪሎ ሜትር ጽርግያ ብ4 ጥቅምቲ ተመሪቑ ኩባንያ መጓዓዝያ ሓራት ኣገልግሎት ክትህበሉ ጀሚራ። ኣብቲ ሰብ መዚ መንግስቲ፣ ሓለፍቲ ፕሮጀክትታት ዓዲ ሃሎ፣ ከምኡውን ወከልቲ ሰለስቲኤን ዓድታት ዝተረኽብሉ ስነ ስርዓት፣ ኣመሓዳሪ ምምሕዳር ከባቢ ጣላ ኣቶ ክፍለ ዑቕባጽዮን ብሰንኪ ስእነት ኣገልግሎት መጓዓዝያ ከቢድ ጸገም ከም ዝጸንሖም ብምሕባር፣ እቲ ሓድሽ መስመር ምስ ድባርዋን ኣስመራን ጽቡቕ ምትእስሳር ስለ ዝፈጥረሎም መሰርሆ ከም ዝረኸቡ ገሊጹ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ እቲ ተረኺቡ ዘሎ ኣገልግሎት መጓዓዝያ ውሕስነት ንኽረክብ ህዝቢ ኣብ ምክትታሉን ምዕቃቡን ብንቕሓት ክሳተፍ ኣዘኻኺሩ። ሓላፊ ቤት ጽሕፈት ካርታን ሓበሬታን ጂኦሜትራ ጌታቸው መርሃጽዮን ድማ፣ ኣብ ንኡስ ዞባ ድባርዋ ንዝሰላሰል ዘሎ ሕርሻውን ትሕተ ቅርጻውን መደባት ብምጥቃስ፣ ራኢ መንግስቲ ሸቶኡ ንኽወቅዕ ካብኦም ዝሕተት ከማልኡ ጸዊዑ። ኣብ መወዳእታ፣ እቲ መደብ ንኽዕወት ኣበርክቶ ንዝገበሩ ናይ ምስጋና ወረቐት ተዓዲሉ። 6 ጥቅምቲ ዓለማዊ መዓልቲ ሰረብራላዊ መልመስቲ፣ ኩለንትናዊ ሓልዮት ምስ ኣእምሮኣውን ምዕባለኣውን ስንክልና ንዘለዉ ንጽውዕ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣቦ ወንበር ማሕበር ኣእምሮኣውን ምዕባለኣውን ስንክልና ጨንፈር ዞባ ማእከል ኣቶ ያሲን ኣሕመድ ኣብ ዘስምዖ ቃል፣ ሰረብራላዊ መልመስቲ ኣብ ሓንጎል ብዘጋጥም መጉዳእቲ ዝስዕብ ጉሉሕ ናይ ምንቅስቓስን ኣቃውማን ጉድለት ዘኸትል መትናዊ ስንክልና ምዃኑ ብምብራህ፣ ኣብዚ እዋን ኣብ ዓለም ልዕሊ 17 ሚልዮን ሰባት፣ ኣብ ሃገርና ድማ ኣብ ማሕበር ዝተጠርነፉ ልዕሊ 1600 ምስዚ ስንክልና ዝነብሩ ከም ዘለዉ ሓቢሩ። ኣብ ሃገርና መሰል ኣእምሮኣውን ምዕባለኣውን ስንክልና ንምርግጋጽ ዝተኻየደ ጉዕዞ ተስፋ ዝህብ ምዃኑ ብምጥቃስ፣ ነፍሲ ወከፍ ኣባል ሕብረተሰብ ምስ ኣእምሮኣውን ምዕባለኣውን ስንክልና ንዘለዉ ሰባት ሓቋፊ ባይታ ክፈጥረሎም ጸዊዑ። ወኪል ጨንፈር ዕዮን ማሕበራዊ ድሕነትን ዞባ ማእከል ኣቶ ቴድሮስ ፍስሃየ ብግዲኡ፣ ምስ ሰረብራላዊ መልመስቲ ዘለዉ ሰባት ብዘይ ኣድልዎ ክሳተፉን ንቡር ህይወቶም ከስተማቕሩን ኣበርክቶ ናይ መንግስታውያንን ዘይመንግስታውያንን ኣካላት ክብርኽ፣ ብዝበለጸ ድማ ረብሕኦም ኣብ ምስጓም ብንቕሓት ክስራሕ ኣዘኻኺሩ። እዚ ከምዚ ኢሉ እንከሎ፣ ብምኽንያት እታ ዕለት ኣብ ኣፍደገ ምምሕዳር ዞባ ማእከል ክሳዕ ሲነማ ሮማ ዝተጓዕዘ ኣነቓቓሒ ጭርሖታት ዝሓዘ ሰልፊ ተኻይዱ። ዓለማዊ መዓልቲ ሰረብራላዊ መልመስቲ ብደረጃ ዓለም ንመበል 14፣ ኣብ ሃገርና ድማ ንመበል ሸውዓተ ግዜ እያ ተዘኪራ። ብምኽንያት ኣህጉራዊ መዓልቲ መምህራን ብ5 ጥቅምቲ ኣብ ዒላ በርዕድ ኣብ ዝተኻየደ ስነ ስርዓት 11 ኣብነታውያን መምህራን ተሸሊሞም። ኣብቲ ብጨንፈር ማሕበር መምህራን ብደረጃ ንኡስ ዞባ ዝተወደበ መደብ ንሽልማት ዝበቕዑ መምህራን ኣብ ዝተፈላለየ ደረጃታት ዝነጥፉ እዮም። ኣመሓዳሪት ንኡስ ዞባ ዒላ በርዕድ ወይዘሮ ዓሻ ዓሊ ኖር ኣብ ዘስምዓቶ ቃል፣ ንሞያ መምህር ኣብ ዕቤትን ምዕባለን ሕብረተሰብ ብምጥቃስ፣ ንመምህራን ዝግበር ምትብባዕ ጽልኡ ብቐሊል ከም ዘይጥመት ኣገንዚባ። ሓላፊ ጨንፈር ማሕበር መምህራን ዞባ ዓንሰባ መምህር ክብሮም ገብረዝጊ ብወገኑ፣ ምምህርና ዓብዪ ሓላፍነት ወለዶታት ዘሰክም ክቡር ሞያ ስለ ዝኾነ፣ ጎኒ ጎኒ እቲ ናይ ምትብባዖም መደባት ስልጠናታት እናተወደበ ብቕዓቶም ክብ ምባል ካብቲ ቀዳምነት ዝወሃቦ ምዃኑ ገሊጹ። ዋና ዳይረክተር ክፍሊ ምምሕዳርን ፋይናንስን ኮሎኔል ክብሮም ንርኣዮን ሓላፊ ፖለቲካዊ ጉዳያት ህግደፍ ኣቶ ሙሉእ ተስፋማርያምን ብግዲኦም፣ ንመምህራን ንምትብባዕ ንዝካየድ ዘሎ ጻዕሪ ሞጒሶም። ብቑዕ መምህር እዩ ብቑዕ ዜጋ ዘፍሪ ዝበለ ሓላፊ ጨንፈር ትምህርቲ መምህር ክፍላይ ዓንደሚካኤል፣ ብቕዓት መምህራን ብቐጻሊ ጻዕርን ስራሕን ስለ ዝዓቢ፣ ኣብነታውያን ኣለሊኻ ምትብባዕ ንዝበለጸ ስራሕ ድርኺት ዝፈጥር ስለ ዝኾነ ክድፍኣሉ ኣዘኻኺሩ። ነቶም ኣብነታውያን መምህራን ወረቐት ምስክርን ገንዘባዊ ሽልማትን ተዓዲሉ። ንዜናታት ወጻኢ ድሕሪ ዝሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ እቲ ፕሬዚደንት ዶናልድ ትራምፕ ኣብ ወሽመጥ ቓዛ ምቁራጽ ተኹሲ ክግበር ዘቕረቦ 20 ነጥብታት ዝሓዘ እማመ ዘይቀጥታዊ ዝርርብ ከካይዱ ጀሚሮም። ወከልቲ ክልቲኡ ወገናት ትማሊ 6 ጥቅምቲ ኣብ ከተማ ሸርመ ሼክ ግብጺ ንሓያሎ ሰዓታት ዝቐጸለ ዘተ ከም ዘካየዱ ተጋዊሑ። ኣብቲ ዝርርብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ እኳ ዛጊት እንተዘየለ፣ ኣብ ስምምዕ ክበጽሑ ዓቢ ዕድል ከም ዘሎ ፕሬዚደንት ዶናልድ ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ። እቲ ተጀሚሩ ዘሎ ዝርርብ ሎሚ 7 ጥቅምቲ እውን ንኻልኣይ መዓልቱ ክቕጽል ምዃኑ ተገሊጹ ኣሎ። ፕሬዚደንት ትራምፕ ኣብ መጀመርያ ናይዚ ሰሙን እዚ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቓዛ ከብቅዕ፣ ምልዋጥ እስራኤላውያን ጅሆታትን ፍልስጤማውያን እሱራትን ክካየድ፣ ከምኡውን እስራኤል ሰራዊታ ካብ ወሽመጥ ቓዛ ክትስሕብ ዝብል 20 ነጥብታት ዝሓዘ እማመ ሰላም ከም ዘቕረበ ዝዝከር እዩ። ምንቅስቓስ ሓማስ ኣብ ዘውጽኦ ንመርገጺኡ ዘነጽር መግለጺ፣ ኩሎም እስራኤላውያን ጅሆታት ንምፍታሕ ብመትከል ከም ዝተሰማምዐ፣ እንተኾነ ግን ኣብ መጻኢ ወሽመጥ ቓዛን ምፍታሕ ዕጥቅን ዝርከቦ ነጥብታት ተወሳኺ ዝርርብ ከም ዘድሊ ምሕባሩ ኣይርሳዕን። ፕሬዚደንት ብራዚል ሉላ ዳ ሲልቫ፣ ኣሜሪካ ኣብ ልዕሊ እታው ፍርያት ሃገሩ ወሲናቶ ዘላ ተወሳኺ ቀረጽን እገዳን ከተልዕሎ ሓቲቱ። ፕሬዚደንት ዳ ሲልቫ ነዚ ሕቶ ዘቕረበ ትማሊ 6 ጥቅምቲ ምስ ፕሬዚደንት ኣሜሪካ ዶናልድ ትራምፕ ኣብ ዘካየዶ ናይ ቴሌፎን ርክብ እዩ። ኣብቲ ን30 ደቓይቕ ዝቐጸለ ዝርርብ፣ ብራዚል ሓንቲ ካብ ኣባላት ጉጅለ 20 ምዃና ዝጠቐሰ ፕሬዚደንት ዳ ሲልቫ፣ ኣሜሪካ ኣብ ልዕሊ ሃገሩ ወሲናቶ ዘላ ተወሳኺ ቀረጽን ኣብ ልዕሊ ሰበ ስልጣና ኣጽዲቓቶ ዘላ እገዳን ክትስርዞ ጸዊዑ። ክልቲኦም መራሕቲ ኣብ ቀረባ እዋን ብኣካል ክራኸቡ ክሰማምዑ እንከለዉ፣ ብራዚል ፕሬዚደንት ትራምፕ ኣብ ወርሒ ሕዳር ኣብ ከተማ ቤለም ኣብ ዝካየድ ክሊማዊ ዋዕላ ሕቡራት ሃገራት ክሳተፍ ደጊማ ዕድመ ኣቕሪባ። ፕሬዚደንት ትራምፕ ድሕሪ እቲ ናይ ቴሌፎን ርክብ ምስ ሰበ ስልጣን ብራዚል ተዘራሪቡ፣ ነቲ ጉዳይ ክከታተሎ ንሚኒስተር ጉዳያት ወጻኢ ማርኮ ሩቢዮ መዚዝዎ ኣሎ። ፕሬዚደንት ትራምፕ ኣብ ዝሓለፈ ወርሒ ሓምለ ኣብ ልዕሊ እታው ፍርያት ብራዚል ዝወሰኖ ናይ 50 ሚእታዊት ተወሳኺ ቀረጽ ካብ 1 ነሓሰ 2025 ተግባራዊ ከም ዝኾነ ጸብጻባት ይሕብሩ። ህንዲ ተወሳኺ S-400 ዝተሰምየ ዝተራቐቐ ጸረ ሚሳይላት ሩስያ ክትሽምት መደብ ከም ዘሎ ኣፍሊጣ። ላዕለዎት ሰበ ስልጣን ሚኒስትሪ ምክልኻል ክልቲኤን ሃገራት ነቲ ጉዳይ ብዝምልከት ኣብዚ ሰሙን እዚ ዝርርብ ከካይዱ ምዃኖም ይሕበር ኣሎ። ፕሬዚደንት ቭላድሚር ፑቲን ኣብ መጀመርያ ወርሒ ታሕሳስ 2025 ኣብ ህንዲ ኣብ ዘካይዶ ዑደት ስምምዕ መሸጣ ናይቲ ኣጽዋር ክኽተም ተስፋ ከም ዘለዎ ሰበ ስልጣን ህንዲ ገሊጾም። እቲ ሚሳይላት ዓቕሚ ሓይሊ ኣየር ህንዲ ኣብ ምድንፋዕ እወታዊ ተራ ከም ዝህልዎ ወተሃደራውያን ክኢላታት ይሕብሩ። ህንዲ ኣብ 2018 እውን ብ5.43 ቢልዮን ዶላር ተመሳሳሊ ኣጽዋር ካብ ሩስያ ከም ዝዓደገትን ድሮ ገለ ካብኡ ተረኪባቶ ከም ዘላን ጸብጻባት የረድኡ። እቲ ወተሃደራዊ ስምምዓት ኩሉ መዳያዊ ዝምድናአን ኣብ ምድንፋዕ እወታዊ ኣበርክቶ ከም ዘለዎ ናይ ቀረባ ተዓዘብቲ ይጠቕሱ። ኣብ ሆላንድ፣ እስራኤል ኣብ ወሽመጥ ቃዛ ተካይዶ ንዘላ ኣልማሚ ደብዳብ ዝቃወም ሰፊሕ ሰላማዊ ሰልፊ ብ5 ጥቅምቲ ተኻይዱ። ኣብቲ ኣብ ከተማ ኣምስተርዳም ዝተኻየደ ሰልፊ ኣማኢት ኣሽሓት ከም ዝተሳተፉ ማዕከናት ዜና ኣቃሊሐን። ኣብ ወሽመጥ ቃዛ ዝካየድ ዘሎ ደብዳብ ብህጹጽ ደው ክብል ዝጽውዑ ሰልፈኛታት፣ መንግስቲ ሆላንድ ኣንጻር እስራኤል ዝያዳ ተሪር መርገጺ ክሕዝን ናብታ ሃገር ሰደድ ኣጽዋር ከቋርጽን ጸዊዖም። እቲ ሰላማዊ ሰልፊ ንእስራኤል ኣብ ልዕሊ ዝድግፉ መራሕቲ ሆላንድ ከቢድ ጸቕጢ ዝፈጥር ከም ዝኾነ እዩ ዝሕበር ዘሎ። ላዕለዋይ ቤት ፍርዲ ሆላንድ መንግስቲ ኣብ ዝሓለፈ መዓልታት ንዝሓተቶ ፍቓድ ምልኣኽ ኣካላት F-35 ዝዓይነተን ነፈርቲ ውግእ ናብ እስራኤል ዳግማይ ክምርምሮ ምእዛዙ ዝዝከር እዩ። ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ካብ ሓያሎ ሃገራት ተቃውሞ ይመጾ ከም ዘሎ ይፍለጥ። ፕሬዚደንት ኤኳዶር ዳንኤል ኖባኣ ብጸጥታዊ ምኽንያት ካብ 5 ጥቅምቲ ተግባራዊ ዝኾነ ህጹጽ ናይ እዋን ሓደጋ ድንጋገ ኣብ 10 ኣውራጃታት ኣዊጁ። እቲ ን60 መዓልታት ዝቕጽል ኣዋጅ መንግስቲ ኣብ ነዳዲ ዝገብሮ ዝነበረ ድጎማ ንምውዛፍ ዝወሰዶ ስጉምትን ንዕኡ ስዒቡ ዝተኸስተ ክብሪ ዋጋ ነዳድን ዝቃወም ኣብ መፋርቕ ዝሓለፈ ወርሒ መስከረም ኣብ ከተማ ኪቶ ዝጀመረ ሰፊሕ ሰላማዊ ሰልፊ ናብ ናዕቢ ከም ዝዓረገ ኣብ ዝግለጸሉ ዘሎ እዋን እዩ። ቤት ጽሕፈት ፕሬዚደንት ኣብ ዘውጽኦ መግለጺ፣ እቲ ኣዋጅ ህዝባዊ ስርዓት፣ ውሽጣዊ ጸጥታን ድሕነት ዜጋታትን ንምሕላው ዝዓለመ ምዃኑ ሓቢሩ። እቲ ኣዋጅ ብዘይካዚ ንኣገደስቲ ኣገልግሎታት ዝዘርጉን ንድሕነት ህዝቢ ኣብ ሓደጋ ዘእትውን ምትእኽኻባት ዝእግድ እዩ። ሰራሕተኛታት መጓዓዝያ ምድሪ ኤኳዶር ኣብ ዝሓለፈ ሰሙን ንኽብሪ ዋጋ ነዳዲ ዝቃወም ናይ ስራሕ ኣድማ ኣብ ዘካየዱሉ ዝነበሩ እዋን ምስ ሓይልታት ፖሊስን ጸጥታን ከም ዝተጋጨውን ልዕሊ 200 ሰባት ኣብ ትሕቲ ቀይዲ ከም ዝኣተውን ዝዝከር እዩ። መንግስቲ ኤኳዶር ድሕሪ እቲ ፍጻሜ ኣብ ሸውዓተ ኣውራጃታት ሃገሩ ን60 መዓልታት ዝጸንሕ ህጹጽ ናይ እዋን ሓደጋ ድንጋጌ ምእዋጁ ኣይርሳዕን። እቲ ኣድማ ንቁጠባ ጸጥታን ሃገሩ ብኣሉታ ከም ዝጸሉ ዝጠቐሰ መንግስቲ ኤኳዶር ሰራሕተኛታት ጠለባቶም ብዘተ ክፈትሑ ጸዊዑ ኣሎ። ውድብ ነዳዲ ዘፍርያ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርክቲ ሃገራትን ካብ ዝመጽእ ወርሒ ሕዳር ንመዓልታዊ መጠን ፍርያት ብ137,000 በርሚል ከዛይድኦ ወሲነን። ስዑድ ዓረብ፣ ሩስያ፣ ዒራቅ፣ ሕቡራት ኢማራት ዓረብ፣ ኩዌት፣ ካዛኪስታን፣ ኣልጄርያን ዖማንን ዝርከበን ኣባል ሃገራት ውድብ ብ5 ጥቅምቲ ብማንዛ ኣብ ዘካየድኦ ኣኼባ እቲ ውሳኔ ከም ዝወሰዳ ይግለጽ ኣሎ። እቲ ተወሲኑ ዘሎ ናይ ፍርያት ወሰኽ ኣብ ኩነታት ዕዳጋ ተመርኪሱ ክዛይድ ወይ እውን ክጎድል ከም ዝኽእል እውን እተን ሃገራት ሓቢረን ኣለዋ። ኣባል ሃገራት ኦፔክን መሻርክተንን ንመጠን ፍርያት ነዳዲ ኣብ ወርሒ መስከረም መዓልታዊ ብኣስታት 555,000 በርሚል፣ ኣብ ወርሒ ጥቅምቲ ድማ ዕለታዊ ብልዕሊ 137,000 በርሚል ከም ዘዕበዮ ዝዝከር እዩ። እተን ሸሞንተ ሃገራት ተወሳኺ ስጉምታት ንምውሳን ዝመጽእ 2 ሕዳር ኣኼባ ከካይዳ መደብ ተታሒዙ ኣሎ። ዜና ንምዝዛም ኣርእስታቱ ክደግመልኩም። ኤርትራ ኣብ ካናዳ ኣብ ዝተቓንዐ መበል 42 ጉባኤ ኣህጉራዊ ውድብ ሲቪል ኣቪዬሽን ተሳቲፋ። ዓለማዊ መዓልቲ ቱሪዝም ብደረጃ ዞባ ጋሽ ባርካ ኣብ ተሰነይ ተዘኪራ። ንድባርዋ ምስ ተማጅላ ቃቕብዳን ጣላን ዝራኸብ ናይ ሓመድ ጽርግያ ተመሪቑ ኣገልግሎት ክህብ ጀሚሩ። እስራኤልን ሓማስን ብጉዳይ እቲ ፕሬዚደንት ዶናልድ ትራምፕ ዘቕረቦ እማመ ዘይቀጥታዊ ዝርርብ ከካይዱ ጀሚሮም። ፕሬዚደንት ብራዚል ኣሜሪካ ኣብ ልዕሊ እታው ፍርያት ሃገሩ ወሲናቶ ዘላ ተወሳኺ ቀረጽን እገዳን ከተልዕሎ ሓቲቱ። ህንዲ ተወሳኺ S-400 ዝተሰመየ ዝተራቐቐ ጸረ ሚሳይላት ሩስያ ክትሽምት መደብ ከም ዘለዋ ኣፍሊጣ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።